እዚ ቋንቋታት ናይ ደቂ ሹቕስ ትፈልጦ እንዲኻ? ሕጂ ሸቢዓ ማለት እንታይ ማለት እዩ? ሸቢዓ ማለት? እወ። ሕልበት ወቒዓ። ኣቤት? ሕልበት ወቒዓ። ይርድኦም ድዩ? ዓባ፣ ሕልበት ወቒዓ ዳ እንታይ ካልእ ቋንቋ ኣድልይዋ? ግን ሓንቲ መርዓ እንድያ ብሰንኪ ምሽባዓ ጠጠው ኢሉ፣ ሕጂ እታ ምሽባዕስ እንታይ ማለት እዩ? ሸቢዓ ማለት እስኹም ኢኹም ሸቢዕኩማ። ኣነ ደኣ ውሳኸ እየ። እንታይ ከሸብዓ? እንታይ ሸቢዓ? ኣነ ደኣ ዲኮንኩ እቲ መርዓ? እንታይ ይምልከተኩም ደኣ እሞ ሸቢዓ ገለ መለ ኣብ ደይ ጉዳይኩም ትኣትዉ ደኣ? እስኹምስ ብዓቢኹምሲ? ና ርግእ ባበል፣ ኣነሲ እዚ ቋንቋስ ትኽእሎ ኢኻ እሞ እንታይ እያ ትርጉማ እየ ድሓተካ ደለኹ። ንዓይ ዲኹም ወይስ ካልእ ሰብ ኣሎ እዩ በዚ ጥቓይ? ዋ፣ ንዓባ፣ ንዓኻ እምበር እንታይ ደኣ እሞ፣ ትባዛሕ ዲኻ? ፎቶኮፒ ዶ ትኸውን ኢኻ? ሸቢዓ ማለትሲ እንታይ ገዲሽኩም ንዓኹም? እንታይ ኣብ ደይ ጉዳይኩም ድሕምም ኣለኩም? ናይ መርዓ ወዲ መርዓ ገለ መለ ከምኡ ክትጸርዩ ትውዕሉ? ዘይተረዳእካኒ። ጓል ዓርከይ እንድያ እታ ቆልዓ። ሕጂ እቲ መርዓስ ደው እንዲሉ፣ ሕጂ እቲ ወረ ክጥዕመኒ ኢለስ እታ ሸቢዓ ኸኣ ጠፊኣትኒ። እንታይ ማለት እያ ሸቢዓ? ኣሃ፣ ካብዘን ወረ ገለ ድነፍያ ሰብኡት ዲኽን? ኣይነፍን እየ።